مصنعت مصحف قدسنا كمتي كلاتكم كتزاربوا لصنحكم كم معراف 16 كاب قطر 1 كساب 16 زلوي سلازي كاب قطر 1 كساب 16 زلو قال كان ببومو ويتا كمتي ابوشت اذا امطو ككافلكم مساي كم زلكم ملكت انهابكم نتخدو مالت نفيبن حبتنا اتا اغلغاليت ማህበር ክንከረስ ግዳ አማዕቁበካ ኣለኹ ንሳ ድማ ንብዙሓት ንዓይ ንርእሰይን ደጋፊት ነይራሞ ንቅዱሳን ከም ዝግባእ አገርኩም ተቀበልዋ ብትደለይኩም ዘበለ ተግባራውን ደግፍዋ ነቶም በክርስቶስ ኢየሱስ መዓይተይ ጵርስቅላን አኪላስን ሰላም በሉ ንሳቶም ኣብ ክንዲ ህይወተይ ክሳዶም ዘሕለፉ بزلو ማህበራት አሕዛብካ ዘመስግኖም ዘለኹ አነ ጥራይ ዘይኮንኩ ዘመስግኖም ዘለኹ ነታ አቤቶም ዘላ ማህበሩን ሰላም በሉ ንኤጴንጦስ ፍቁረይ ንሱ ድማ ንክርስቶስ በኽሪ ኤስያ ዝኾነ ሰላም በሉ ነታ ንኣኻትኩም ብዙሕ ዝጻዓረት ማርያም ሰላም በሉ ነቶም ኣብ ሐዋርያት ፍሉጣት ቅድመይ ድማ ናብ ክርስቶስ መጹ ምሳይውን ተኣስሩ አዝማደይን አንድሮኒቆስን ዮኒየን ሰላም በሉ ንአምፕሊያስ በጎይታ ፍቁር ሰላም በሉ ንኡርባኖስ በክርስቶስ መዓይትና ንስጣቁስ ፈታዊየን ሰላም በሉ ነቲ በክርስቶስ ተፈተነ አጵሎስ ድማ ሰላም በሉ ንስድራቤት አርስጦፕሎስ ሰላም በሉ ንሄሮዲዮን ዘመደይ ሰላም በሉ ነቶም بغويتا زلو كاب سدرا بيت ناركيسوس سلام بلو نتم بغويتا زصعرا زلوا طرفينان طريفوسن سلام بلو نتا بغويتا بزح زصعرت قارسيس فقرتي سلام بلو نت بغويتا تحاري روفوسن نديون ادين سلام بلو ناسكريتوسن نفليغونن نهرماسن نباتروباسن نهرماسن مساتاتهم نزلو حواتن سلام بلو لولونغوسن نيليون نيريوسن نحبتون نأول ماباسن نتوم ساتاتو زلون كلهم قدسان سلام بلو نحاد هدكم كأب قدس مسعام سلام تبهالو كلن محبرات كريستوس ون سلام يبلاكم اللوا يبل كبرن قويتا يخون الزخف لزي كم زخنا ببوت أنحنا أب سلست استخف لكفليو تقدماي كفلي كاب قطري حدن كلتن زلو زعبا فيبن ززاربولو خفلي تخال اي كفلي دما كاب قطر 315 زلو خفلي ايو نقدسان سلامتا زقربولو خفلي وتسالساي دما اب قطر 16 زلو مصاوي حساب مالتي بحواري باولوس كاب قطر 16 اب زلو كفلي تراي ناي إسران شدشتن سبات أسمات تقيسولو كابزوم إسران شدشتن بفولي كاب سلامتا زحلفة بزعبقهم بفولي زتقاصهم 16 سباتهم كابزوم 16 سبات توم شعات دك أنستين توم شعات دما دك تبعاتهم زوم 16 سبات حواري باولوس نقليهم كم زمسكرلهم تراسبات አይነበሩን ገሊኦም ዲያቆናት ገሊኦም ሐዋርያት ገሊኦም መማሃራን ገሊኦም ናይ ወንጌል አገልገልኪ ገሊኦም ድማ ብስጋ አዝማዱን ወይ ብጎይታ አሕዋቱን አሓቱን ዝኾኑ ሰባት እዮም ፌቨን እምበአር ሓደ ካብ ዚአቶም እያ ማለት እዩ መብዛሕትኦም ናይ መጽሐፍ ቅዱስ ተመራመርቲ ከም ዝሰማምዑሉ ፌበን ነዚ መልእክቲ ናብሮም ሒዛ ዝኸደሰብ ከም ዝኾነት ይሰማሙ እዮም እዚ ነጽንዖ ዘለና መልእክቲ ጳውሎስ ናብ ሰብሮሜ ነዚ መልእክቲ ሒዛ ናብሮሜ ዝኸደት ፌቨን ያ ኢሎሚዮም ዝዛረቡ ማለት እዩ ሐዋርያ ጳውሎስ ብዛዕባ ፌቨን ነቶም ኣብ ሮሜ ዘለው ጽሕፈሎም ኮሎን ታይሉ ንፌቨን ሓብትና እታ አገልጋሊት ማህበር ክንክርኤስ ግዳ አማዕቁበካ ኣለኹ ንሳ ድማ ንብዙሓት ንዓይን ንርእሰይን ደጋፊት ነይራሞ ንቅዱሳን ከም ዝግባእ ገርኩም ተቀበልዋ ብትደለይኩም ዘበለ ተግባሩን ደግፍዋ ኢሉ ንፌቨን كم بغويتا حافتهم كمون كم አገልጋሊት አምላኽ قبلوا نقدسان كم زغبا غيرهم قبلوا بتدليوم
ተግባር ድማ ክድግፍዎ ክነግሮም ኮሎይና ኣብዚ ንርኢ ዘለና ከምዚ ሐዋርያ ጳውሎስ ባዕሉ ብዛዕባ ፌቨን ዝመስከሮ ፌቨን ሓንቲ ካብቶም ንሐዋርያ ጳውሎስ ትሕግዝ ዝነበረት ሓብቲያ ሐዋርያ ጳውሎስ ነዛ ብኩሉ እትሕግዞን እትድግፎን ንዑጥራይ ዘይኮነስ ንኻልኦቱን ቅዱሳን እትድግፍን እትሕግዝን ዝነበረት ሕጂ ድማ ንመልእኽቱ ሒዛ እትኸይድ ዘላ ፌቨን ብኩሉ ክትሓባበርዋ ንሰብ ሮሜ ክነግሮም ወይ ድማ ሓደራ ክብሎም ኮሎይና ኣብዚ ንርኢ ዘለና እግዚአብሔር ስሙ ይባረክ ከምዚ ዓይነት ምስክርነት ክህልወካ ክንደይ ሰናይ ካብ ቁጥሪ 3 ክሳብ 4 ክነንብብ ኮለና እንታይ ይብለና ነቶም በክርስቶስ ኢየሱስ መዓይተይ ጵርስቅላን አኪላስን ሰላም በሉ ንሳቶም ኣብ ክንዲ ህይወተይ ክሳዶም ዘሕለፉ ብዘለዋ ማሕበር አሕዛብ ከኣ ዘመስግኖም ዘለኹ ኣነ ጥራይ ዘይኮንኩ ዘመስግኖም ዘለኹ ይብል ጵርስቅላን አኪላስን ቀድሚ ካብ ሮማ ተሰጊዮም ናብ ቆሮንቶስ ምምጾም መእማጦም ኣብ ሮሜ ዝነበር ሰባት እዮም ነይሮም ሐዋርያ ጳውሎስ ንመጀመርያ ጊዜ ምስ ጵርስቅላን አኪላስን ኣብ ቆሮንቶስ ተራኺቡ ሞይኦም ከምቲ ዘጽናዕናዮ ሞይኡን ሓደ ስለ ዝነበረ ከዓ በሓንሳብ ይሰርሑ ነይሮም ምድራዊ ስራሕ ማለት ምድራዊ ስራሕ በሓንሳብ ድኳን ይሰፍዩ ነይሮም እንደገና ድማ መንፈሳዊውን ስራሕ ድማ በሓንሳብ ይሰርሑ ነይሩ ክብሩን ሽሙ ይኹን አሜን ምድራዊ ነገር ጥራይ ዘይኮነስ መንፈሳዊ ነገሩን በሓንሳብ የገልግሉ ነይሮም ማለት እዩ በሓንሳቡን ናብ ኤፌሶን ንአገልግሎት ከይዶም እዮም ንአጵሎስ ወሲዶሙን ብዛዕባ ኢየሱስ ክርስቶስ ዝመሃርዎ ወይ ብዛዕባ ክርስትና ዝመሃርዎ ንሳቶም እዮም ክብሩን ሽሙ ይኹን እናዞም ሰባት እዚኣቶም እዞም ሐዋርያ ጳውሎስ ኣብዚ ጠቂስዎም ዘሎ ብፍላይ ኣብቲ ናይ መጀመርታ ሰሪዕዎም ዘሎ ካብ ፌቨን ጀሚርካ ክሳብ ሕጂ በፂሕና ዘለና በዓል ጵርስቅላን አኪላስን አቢ ኣብቲ ናይ ሐዋርያ ጳውሎስ አገልግሎት አብ ተራ ዝነበሮም ሰባት እዮም ክብሩን ሽሙ ይኹን አሜን ጳውሎስ ግና ኣብ ግብረ ሐዋርያት እንድሕር አንቢብና ብዛዕባ አጵሎስን ብዛዕባ ጵርስቅላን እንታይ ብል ጳውሎስ ግና ድሕርዚ ሓያሎ መዓልቲ ምስተቐመጠ ካብቶም ኣሕዋት ተሰናበተ መብጻዓ ስለ ዝነበሮ ኣብ ኪንክሪኤ ርእሱ ምስተላጸየ ከኣ ምስ ጵርስቅላን አኪላስን ብመርከብ ናብ ሶርያ ከደ ሓደ ሊቅ አጵሎስ ዝስሙ አይሁዳዊ በዓል እስክንድርያ ብጽሑፋትካ ስልጡን ሰብኣይ ናብ ኤፌሶን መጸ መንገዲ እግዚአብሔር ምሁር ነበረ ጥምቀት ዮሐንስ ጥራይ ዝፈልጥ ክነሱ በመንፈስ ሞይቁ ብዛዕባ ናብ ኢየሱስ ይነግር አጸቢቁን ይምህር ነበረ ንሱ አቤት ጸሎት ብትብዓት ክምህር ጀመረ ጵርስቅላን አኪላስን ምሰምዕዎሃ ወሲዶም መንገዲ አምላኽ አጸቢቆም አረድእዎ ናባኪያ ከሐልፍ እንተደለየቶም አሕዋት አጸናንዕዎ ነቶም ደቀ መዛሙርቱ ድማ ክቅበልዎም ጸሓፉሎም ኣብ አምስ በጽሐኻ ነቶም አመንቲ ብጸጋ አምላኽ ብዙሕ ጠቆሞም ኢየሱስ ንሱ ክርስቶስ ምዃኑ ብጽሑፋት እናረአየ ንአይሁድ ኣብ ቅድሚ ሁሉ ብጉሁድ አጸቢቁ ይረትኦም ነበር ይብለና ክብርን ሆይታ ይኹን እና ነዚ ንአጵሎስ ናብቲ ቁኑዕ መንገዲ ዝመርሑ እዚኦም ክልተ ሰብኣይን ሰበይትን እዮም ክብርን ሽሙ ይኹን ኣብ ምስ ሐዋርያ ጳውሎስ ድማ ኣብ ብዙሕ ቦታታት ከም ዘገልገሉ መጽሓፍ ቅዱስና ይነግረናይ ማለት እዩ ጵርስቅላን አኪላስን እውን ካብቶም ሐዋርያ ጳውሎስ ጊዜ ወሰይዱ ብፍሉይ ካብ ዝጠቀሶም መተዓይት እዮም ክብርን ሽሙ ይኹን አሜን ሐዋርያ ጳውሎስ አጋጣሚ ብዝመስል ነገር እኳ ምዞም ሰባት እንተተራኸበ እትርክቦም ግን ድሕሪ ንሳቶም ናብ ሮማ ምምላሶምን ከም ዘይቋረጸይና ንርኢ ዘለና ሐዋርያ ጳውሎስ ብዛዕባ ጵርስቅላን አኪላስን ክዛረብ ኮሎ እንታይሉ ኣብ ክንዲ ህይወቱ ክሳዶም ዘሕለፉ ንብዘሎ ማሕበራት አሕዛብ ድማ ንበረኸት ዝነበሩ ንሱ ጥራይ ዘይኮነስ ኩሉ ሰብ ዘመስግኖም ሰባት
كم زخونو كمسكر اللهم كولون ري كبرن شمو يخون أبقطري حموش تدما انت ابلنا نتا عبيتهم زلا محبرون سلام بلو ن ابنتوس فقري نسودما بكريستوس بخوري اسيا زخونه سلام بلو يبل نتا عبيتهم زلا محبر سلام بلو خبل كله بزعباتهم عبال اتا محبر يزارب زلو امين بزعباتهم ابت بيت تزغلغلو اتا ندحر استويلنا هنصنع خولنا خم زرعنا ياب غبره حواراسي اتا ناي مجمريا بيت كريستيان كمز حجي عن نسخاتكم اب بيت كريستيان نكبو كوم يكونن زكبو نيرم نساتهم اب بيت كريستيان يكبو اينبورون تاناي مجمرتا بيت كريستيان اب غزايم زكبو نيرم ازي اب غبره حوارات 10 تخلته اب قداماي قرنطوس مراف 16 19 قولوسي 4 15 فيليمون كلتا كينا خنا نبب نخلينا دحر انبيبنا تن محبراتي اب غزن يطرنفا وي دما يكبا كم زنبرا ينغرنا غبره حوارات 10 تايبل نت ነገር مسستوعلو ናቤት ማርያም ዓደት ማርቆስ ዝበሃል ዮሐንስ መጸ አቡኻ ብዙሓት ተአኪቦም ይጽልዩ ነበሩ ይብለና አብታ ናይ መጀመርታ ቤተክርስቲያን እቲ ሕብረቶም ዝእከቡሉ ብዙሕ ጊዜ አበይ ነይሩ እንደሐሪና አቤት ይነሩ ስለዚ ሐዋርያ ጳውሎስ አብዝን ታይሉ ነታ አቤቶም ዘላ ማህበሩን ሰላም በሉ ክብል ኮሎን ሪዮ ማለት ኤጴጦስ ትርጉም ናይ ሽሙ ሞገስ ወይ ድማ ናዕዳ ዝብል አምልኮ ዝብል ትርጉም አለዎ ኤጴንጦስን ሓደ ካብቶም ሐዋርያ ጳውሎስ በፉሊ ዝጠቆሶም ሰባት እዩ ሐዋርያ ጳውሎስ ብዛዕቡ ክዛረብ ኮሎ እንታይሉ ንኤጴንጦስ ፍቁረይ ንሱ ድማ ንክርስቶስ በኹሪ ኤስያ ዝኾነ ሰላም በሉ ክብል ኮሎ ንሪዮ እዝንታይ ዘሪኤና እንድሕሪኢና እዚ ሰብ እዚ ኣብ ልብ ሐዋርያ ጳውሎስ ኣብ ቦታ ከም ዘለዎ ክብርን ጎይታ ይኹን አሜን ሐዋርያ ጳውሎስ ኣብ ቁጥሪ 6 ንማርያም ነታ ንኣኻትኩም ብዙሕ ዝጻዓረት ሰላም በሉ ኢሉ ጽሒፉሎ ብዛዕባ እዛ ሰብ እዚኣ ብጀካ ኣብዚ ክፍሊ ተጻሓፈ የለን ዋላኳ ኣብ ካል ክፍሊ ብዛዕባ እዛ ሰብ እዚኣ ተጻሓፈ ነገር እንተዘይሓለወ ሐዋርያ ጳውሎስ ግን ኣብዚ ብዛዕባ እዛ ሰብ እዚኣ ጽቡቕ ምስክርነት ክህብ ኮሎ ኢና ንርኢ ዘለና ኣብ ቁጥሪ 7 እንታይ ይብለና ነቶም ኣብ ሐዋርያት ፍሉጣት ቅድመይ ድማ ናብ ክርስቶስ ዝመጹ ምሳይውን ተኣስሩ አዝማደይ አንድሮኒቆስን ዮኒያንን ሰላም በሉ ይብል ሐዋርያ ጳውሎስ በእምነቱ ብዙሕ መከራ ተቀበለ በብዙሕ መከራ ዝሓለፈ ሰብ ይነሩ እዞም ኣብዚ ጠቂስዎም ዘሎ አዝማደይ ኢልዎም ዘሎ አንድሮኒቆስን ዮኒያንን እምበአር ምስኡ ዋጋ ዝኸፈሉ ሰባት ከም ዝኾኑ ኢና ኣብዚ ዝምስክረሎም ዘሎ ሐዋርያ ጳውሎስ ንወንጌል ብዙሕ ዋጋ ዝኸፈለ ሰብ ይነሩ ብዛዕባ እቲ ዘሕለፎ ኣብ ካላይ ቆሮንጦስ ምዕራፍ 4 ካብ 8 ክሳብ 11 ኣብ ካላይ ቆሮንጦስ ምዕራፍ 6 ካብ 4 ክሳብ 10 ኣብ ካላይ ቆሮንጦስ ምዕራፍ 11 ካብ 25 ክሳብ 28 ኣብ ቀዳማይ ቆሮንጦስ 15 32 ከምኡን ኣብ ካላይ ቆሮንጦስ 1:8 ብሰፊሑ ጽሒፉና ኣሎ እቲ ዘሕለፎ መከራ ማለት እዩ በዚ ሁሉ ከሐልፍ ኮሎ ድማ ብዙሓት ውን ምስኡ ዋጋ ዝኸፈሉ ከም ዘለው ንፈልጢና ማለት እዩ ሓደ ኣብዚ በዓሉ ዝመስከረሎም ዞም ክልተ አዝማደ ኢልዎም ዘሎዩ ካልኣይ ድማ ሲላስ ውን ምስኡ ኣብ እስር ቤት ተገሪፉ ተኣሲሩ ብዙሕ ዋጋ ዝኸፈለ ሰብ ማለት እዩ ስለዚ ኣብዚ ሐዋርያ ጳውሎስ ብዛዕባ ነፍስ ወከፎም ክጽሕፍ ኮሎ ነቲ ምእንቲ ወንጌል ክሰፍሕ ዝኸፈልዎ ዋጋ ኣፍልጦ ክህብ ኮሎን ብዛዕባኡ ከመስግን ኮሎ ኢና ንርኢ ዘለና ሐዋርያ ጳውሎስ ካብ ዝነኣሰ ክሳብ ዝዓበየ እቲ ቅዱእቶዞም ቅዱሳን እዚኦም ኣስማቶም ጽሒፍዎም ዘሎ ጠቂስዎም ዘሎ ዘርዚርዎም ዘሎ ሰባት ዝገበርዎ ነገር ኣፍልጦ
ወይ ድማ አክኖሌጅ ክገብር ኮሎይና ንሪ ዘለና ክብርን ጎይታ ይኹን እዚ ነገር እዚ ኣብና ሓድሕድና ክበዝሕ ዘለዎ ነገር ክብርን ሽሙ ይኹን አሜን በቃ ነዚኦም ሰባት ብህይወቶም ኮሎ ይዘመስግኖም ዘሎ መብዛሕቴና ሰብ ምስሞተ ጥራይ ዝንዓድ ኣብ ናይ ሓበሻ ሶሳይቲ ብህይወት ኮሎ አፕሪሺየት ዝግበር የለን ምስከደ ዋላ ትኽፉ ይሰናይ ዝኸውን ሰናይውን ሰናይ ይኸውን ማለት ስለዚ እቶም በዓሉ ሐዋርያ ጳውሎስ ከምዚ አይነት ሰብ ስለዝኾነ ነቶም አማእኸልቶም ቅዱሳን ዝጽዕሩ ዝርኢ ሰብ ስለዝኾነ አክኖሌጅ ዝገብር ሰብአይ ስለዝኾነ ንዓናውን ኣብ መልእኽትታቱ ከምኡ ይብለናይ ነቶም አማእኸልኩም ዝጽዕሩ ሰባትሲ ፍለጥዎም ኢሉ ይዛረብ እግዚአብሔር ይመስገን ስለዚህ ኣብዚ ሐዋርያ ጳውሎስ እንታይ ዝገብር ዘሎ እንድሕር ኢልና አፍልጦ ይዝቦም ዘሎ እቲ ነቲ ዝገበርዎ ነገር ነቲ ምእንቲ ወንጌል ዝኸፈልዎ ዋጋ አክኖሌጅ ዝገብር ዘሎ እግዚአብሔር ይመስገን እዚ አይነት ህይወት ይብዛሓልና አሜን በቃ ብዛዕባቶም ጽቡቕ ዝገብሩስ ጽቡቕ ክንምስክር ብዛዕባኦም ጽቡቕ አሜን ብዛዕባ ዝገበርዎ ሰናይ ነገር ክንዛረብ ሰናይ አሜን ዋይ تسب ساعة ود تتصبيخا بزعبا ودقتو كاب تزارب بزعبات سناي نغرو كتزارب بزعبات سناي نغرات تزارب سي ازيو سناي مبزحتينا بقى تزقلنا بزعبا ودقت سب مزرابي وي دما سنفنا ناي سب مزرابي وي بقى تزطفو نغر كنزارب يزقلنا نغر ግን ካብቲ ሕማቅ ንላዕሊ ብዙሕ ጽቡቕ ነገር ናይቶም ሰባት ይህሉ ይሞ እቲ ጽቡቕ ነገር ክንዛረቦስ አዚ ሰናይ ኮይኑ ይስማዓኒ ማለት እዩ ሐዋርያ ጳውሎስ ኮሚ ዝገብር ዘሎ ብዚ ካብ ዝዓበክሳ ዝነዓሰ ዝደቀቀ አፍልጦ ይዝብ ዘሎ አክኖሌጅ ዝገብር ዘሎ ክብርን ጎይታ ይኹን አንድሮኒቆስን ዮኒየንን በአር ቅድሚ ሐዋርያ ጳውሎስ ናብ ጎይታ መምጹ ቅድሚኡ በጎይታ ዝነበሩ ቅድሚኡን ንጎይታ ዘገልግሉ ዝነበሩ ሰባት እዮም ነይሮም ሐዋርያ ጳውሎስን ነዚዩ ኣብዝ ዘረጋግጸልና ዘሎ አይገርመኩምን ቅድመዮም ጉያ ጀሚሮም ቅድመዮም ንጎይታ ዝፈልጥዎ ቅድመይ አገልግሎም እዮም ኢሉ አክኖሌጅ ይገብራሉ እግዚአብሔር ይባርክ ሐዋርያ ጳውሎስ ካብ ቁጥሪ 8 ክሳብ 16 ክነንብብ ኮለና እንታይ ይብል ንአምጵልያስ በጎይታ ፍቁረይ ሰላም በሉ ንኡርባኖስ በክርስቶስ ማዓይተይ ንአስጡክስ ፈታዊየን ሰላም በሉ ነቲ በክርስቶስ ተፈተና ጳውሎስ ድማ ሰላም በሉ ንስድራ ቤት አርስጦብሎስ ሰላም በሉ ንሄሮዲዮን ዘመደይ ሰላም በሉ ነቶም በጎይታ ዘለው ካብ ስድራ ቤት ናርቂሶስ ሰላም በሉ ነቶም በጎይታ ዝጽዕራ ዘለዋ ጥሬፌናን ጥሬፎሳን ሰላም በሉ ነታ በጎይታ ብዙሕ ጻዕረት ጳርሲስ ፍቅርቲ ሰላም በሉ ነቲ በጎይታ እተሐረየ ሩፎስን ነዲኡን አደይን ሰላም በሉ ንአስቂንጥሮስን ንፌሌጎንን ንሄርሞስን ንጳጥሮባስን ንሄርማስን ምሳታቶም ንዘለው አሕዋት ሰላም በሉ ንፊሎግስን ንዩሊዮን ንኔሬዮስን ንሃብቱን ንኦልማጳስን ነቶም ሳታቶም ዘለው ኩላቶም ቅዱሳን ሰላም በሉ ንሓድሕድኩምካ በቅዱስ ምስዓም ሰላም ተባሃሉ ኩለን ማሕበራት ክርስቶስ ሰላም ይብልኩም አለው ይብል እዞም ኣብዚ አስማቶም ተጠቂሶም ዘለው ሰባት ዋላኳ ኣብ ካልእ ክፍልታት ናይ መጽሐፍ ቅዱስና ብዛዕባኦም ተጻሒፉ እንተ ዘይረኸብና እዞም ሰባት ግና ንሐዋርያ ጳውሎስን ንእግዚአብሔር አምላኽን አዝዮም ፍቁራት እዮም አሜን እቲ አዝዩ ደዝብል እንታይ እንድሕር ኢልና ኩሎም እዞም አስማቶም ተጻሒፎም ዘለው ሰባት ካብ ኩሉ ጽፍሒ ህይወት ናብ መንግስቲ አምላኽ ዝኣተው ሰባት እዮም አሜን ካብዚኦም ክንዝርዝሮም ዝጸናሕና አስማቶም ክንጠቅሶ ዝጸናሕና ሰባት ባሮት አለው ሃፍታማት አለው ካብ አይሁድ ወገን አለው ካብ አሕዛብ ወገን አለው አወዳት አዋልድ አለው በሐጽሩ ካብ ኩሉ አይነት ህይወት ዝመጹ ሰባት እዮም ንመንግስቲ አምላኽ
ናብ መንግስቲ ኣምላኽ ካብ ኩሉ ጽፍሕናይ ህይወት ናብ መንግስቲ ኣምላኽ ዝተሓወሱ ሰባት እዮም ክብሪ ንጎይታ ይኹን ኣሜን እዞም ሐዋርያ ጳውሎስ ኣብዚ ምዕራፍ እዚ ካብ ቁጽሪ 1 ክሳብ ቁጽሪ 16 ዘርዚርዎም ዘሎ ጠቂስዎም ዘሎ ነታ ንመንግስቲ ኣምላኽ ዝውክሉ ሰባት እዮም ኣሜን ካብ ኩሉ ዘርኢ እዮም እዚኦም ክብሪ ንሽም ይኹን ኣሜን ጣዖት ዘምልኹ ዝነበሩ ኣለው እሱራት ኣለው ባሮት ኣለው ኦፊሻላት ናይ ሮማን ሃፍታማት ሰባት ኣለው ካብ ቤተ መንግስት ሰባት ኣለው ካብ አሕዛብ ወገን ዝኾኑ ሰባት ኣለው ካብ ኩሉ ዝተኣከቡ ሰባት እዮም እዚ ሐዋርያ ጳውሎስ ኣብዚ አድሬስ ዝገብሮም ዘሎ ኣብዚ ኣስማቶም እናጠቀሰ ብዛዕባት ዝሰርሕዎ ነገር ኣፍልጦና ሃበ ዘመስግን ዘሎ ክብሪ ንጎይታ ይኹን ኣሜን ነዚ ቃል ነዚ ክፍሊ ዝኽነንብቦ ኮለና ስእሊ ናይ መንግስቲ ኣምላኽ ይዝራየና ኣሜን ኣብ መንግስቲ ኣምላኽ እንታይ ኢሉ ባርያ የለ ጨዋ የለ ግሪክ የለ አይሁዳዊ የለ ኣሜን ክብሪ ንጎይታ ይኹን እዛ መንግስቲ እዚኣ እዛ ንሕና ኣቲንያ ዘላ መንግስቲ ከሙ በቃ ባርያ የብላ ጨዋ የብላ እግዚአብሔር ስሙ ይባረክ ውሉድ ኣምላኽ ጥራይ ዘለዎ ኣሜን ኣሜን ደቅዱሳን ወድ እገለ የለ ወድ እገለ የለ ኩላህና ደቂ ክርስቶስ ኢና ዳግም ዝተወለድና በደም ክርስቶስ ተዓደግና ማዕረ ስልጣን ዘለና እግዚአብሔር ይመስገን አሜን ቃል አምላኽ እኮ እሱ ይዝብል ነቶም በስሙ ዘአመኑ ምሽብል ነቶም ተቀበልዎ ነቶም በስሙ ዘአመኑ ውሉድ አምላኽ ከሆኑ መሰል ሃቦም ማዕረ መሰል ዝረኸብና አላ መንግስት ክብሪ ንጎይታ ይኹን አሜን እዞም ሰባትን በአር እዚኦም ክንጠቅሶም ዝጸናሕና ካብ ፌቨን ጀሚርካ እጂ ፌቨን ሲ ናይ ከምዚ ናይ ጣዖት ሽም እዩ ግን ጽቡቅ ትርጉም ዘለዎ ኮይኑ ናይ ጣዖት ሽም ነይሩ እቲ ሽማ ማለት ካብቶም ጣዖት ዘምልኹ ወገን ያ ነይራ እግዚአብሔር ይመስገን ግን እግዚአብሔር ይመስገን ናብ መንግስቲ አምላኽ መጽያ ንመንግስቲ አምላኽ ተስፍሕ ንመንግስቲ አምላኽ ትጠቅም ኮይና መታዓይቲ ናይ ሐዋርያ ጳውሎስ ኮይና ንሪአለና እግዚአብሔር ይመስገን ቅዱሳን ደሳይብልን ኢማጂን ሐዋርያ ጳውሎስ ተራ አገልጋሊ ይኮነ ሐዋርያ ጳውሎስ he is a man of God ናይ እግዚአብሔር ሰብ ንኢየሱስ ክርስቶስ ፊት ንፊት ዝረአየ አበ አገልጋሊ ክነሱ ግን ወሪዱ ናይ ነፍስ ወከፍ አገልገልቲ አስማት እናጠቀሰ ብዛዕባኦም ደብዳቤ ክጽሕፍ ከሎ አያገርመኩምን ቅዱሳን ሕሰቦሞ ኣብ ዘመንና ዘለው አገልገልቲ ሕሰቦሞ ማይትሊ ዘገልግሉ አገልገልቲ ሕሰቦሞ ኖን ናይ ምእመኖም አስማት ክፈልጡ ብቀረባ ኳን ኣብ ከባቢኦም ዘገልግሉ ኣብ ተራ ዝጻወቱ ኣብ አገልግሎቶም ሲ ኣብ ተራ ዝጻወቱ ኸማንሲ ይፍለጦም አይፍለጦም እዝጊዋን ነው እዚ ግን ኣብ አገልጋለ ክነሱ እግዚአብሔር በቃ ማይትሊ ዝተጠቀመሉ አገልጋሊ ክነሱ ግን ትሪወለኹም ባርያ ይብል ገለ ይብል ኩሉ አይብል ንነፍስ ወከፎም አስማቶም እናጠቀሰ ሓደ ከተሐስቡዎን ከተሰላስሉዎን ዝደልዩ ነገር እንታዩ እዚዮም ሰባት እዚ መልእክቲ ነቶም ኣብ ሮማ ዘለው ዝተጻሐፈ ደብዳቤ ሐቀይደ ቅዱሳን ግን ሐዋርያ ጳውሎስ ሮም ከይዱ አይፈልጥንዩ ነዛ ኣብ ሮም ዘላ ቤተክርስቲያን አይመሰረታን ግን ከአ ክንድዚ ዘአክል አስማት ጽሒፉሎ ካብ ቁጥሪ 1 ክሳብ 16 ጥራይሲ ልዕሊ 26 ሰባት አስማት ጽሒፉሎ ናይ 26 ሰባት ስም ጽሒፉሎ እንድሕር ወሪድና ድማ ኩስኽ ይትቆጽረ ማለት እዩ ኢማጂን ክሳዕ ክንደይ ሐዋርያ ጳውሎስ ምስ ሰባት ጥቡቅ ዝኾነ ሪሌሽንሺፕ ከም ዝነበረ ክሳዕ ክንደይ ወሪዱ ነቶም ዘገልግሎም ሰባት ከም ዝፈልጦም ከም ዝነበረ ክሳዕ ክንደይ አታችድ ከም ዝኾነ ኢና ንርኢ እግዚአብሔር ስሙ ይባረክ አሜን እግዚአብሔር ከምዚኦም አይነት አገልገልቲ ይግበረና አሜን
قرب أبانا نايجزابير غريس كجلت مسجمرة نايجزابير قبعات كجلت مسجمرة نايجزابير بأنا كسرح مسجمرة نتوم بقى بقربا day to day نرغبهم زنبرنا سبات بيزي خنكون اللهم نجمر مالتي እግዚአብሔር ካብዚ ከምዚ የድሕነና አሜን ነዚ ክፍል እዚ ከጽንዕ ከለኹ ካብቲ ዝገረመንን ካብቲ ደስ ዝበለንን ነገር ናይ ሐዋርያ ህይወት እዚ ልዕሊ 26 ካብ ቁጥሪ 1 ክሳብ 16 እቲ ቁጥሪ ንባዕሉስ 16 እዩ ኣብ ውሽጢ እዚ ፍቅዲ ግን ሐዋርያ ጳውሎስ 26 አስማት ጠቂሱሎ ምስኡ ድማ አደይን አዲኡን ሓፍቱን እናበለ ድማ ስሞም ዘይጠቀሶምካ ብዙሓት ሰባት አቡ ዝተኻተቱ ሰባት አለው ስለዚ እግዚአብሔር ከምዚ ዓይነት ልቢ ይሃበና አሜን ሐዋርያ ጳውሎስ መልእክቱ ከዓጽ ኾሎ እንደህራስ ተቢልኩምሎ ኩሉ ጊዜ ነዚ ኣብ ቁጥሪ 16 ተጠቀመሉ نحدهلكم بقدس مسعام سلام تبهالو مبال لمد اللو اب درجة اب مبزحتي ملأختو كومو يبلي اب قداماي قرنطوس 16 اسراء انا نبب كولنا انت يبلنا كلاتهم تمحوا سلام يبلهم الله بقدس مسعام نحدهلكم سلام تبهالو يبل مالتي كومون اب كلاي قرنطوس مراف 13 ቁጥር 12 ከና ሀነ ነብብ ኮለና ነሐድህልኩም በቅዱስ ምስዓም ሰላም ተባሃሃሉ ኩላቶም ቅዱሳን ሰላም ይብሉኩም አለው ይብል ኣብ ቀዳማይ ተሰሎንቄ 5:26 ኑን ተመሳሳሊ ንኩላቶም አሕዋቱን በቅዱስ ምስዓም ሰላም በልዎም ይብል ኣብ ቀዳማይ ጴጥሮስ 5:14 እንታይ ይብል ብናይ ፍቅር ምስዓም ነሐድህልኩም ሰላም ተባሃሃሉ በክርስቶስ ኢየሱስ ዘለኹም ኩላትኩም ሰላም ይብሉኹም አሜን ናይ አይሁድ ባህሊ ዳርጋ ምሳና ተመሳሳለ አይነት እዩ ሐቀይዶ ነህና ክንራኸብ ኮለና ንሰዓ አሚና ሐቀይ አባ አይሁድውን ብምስዓም ሰላም መባሃል ኖርማል ኔሩ አብ ጊዜው ማለት እዩ ወይታ ኢየሱስ تذكرون دحركوينكم اب لوقاس 7:45 ናብ ቤት ስምዖን مساعتو تا امنزرا سبيتي مصيا الباستروس افسيسا بنبعاتا اغارو خدرس كتسعمو كل ነገር مسرعيه انتايلو زس نبي تزخون نيروسي ازيا خمز تغبر زلاس من مخانا مفلط انيرو ገለ مسبله ጎይታ ኢየሱስ ክርስቶስ ብዙሕ ነገር ምስካብ ተዛረቦ ሓደ ኣብ ቁጥሪ 45 እንታይ ብል ሉቃስ 7:45 ንስኻ ኢልዎ ናብ ገዛኻ መጽየሲ ንስኻ ኣይተሳለምካንን ኢልዎ ኣይተሳለምካንን እዚኣ ግን ኢልዎ ካብ ዝኣቱ ጀሚራ ካብ ምሳም ኣጋሬ ኣዕረፈትን ኢልዎ ማለት ኖርማሊ ሓደ ሰብ ጋሻኽን እጅን እንዳ እዮም እንድሕር መጽና ተቀዳሚት ነገር ንገብሮ ዝገብሮ ሰላሚና ንባህል ንሰዓሚና ናትና ሰላም ናትና ናይ ባህልና ሰላም አባሃላ አሎ እግዚአብሔር ይመስገን አሜን ስለዚህ እንታይ ከሪኤኩም ደሌ እዚ እንታይ ዘሪኤና እዚ አይነት ሰላምታ ወሃባሲ ኣብ አይሁድ ኖርማል ስለዝነበረዩ እዚ ነገር እዚ ድማ ቅዱሳን አዘውቲሮም ክገብርዎ ሐዋርያ ጳውሎስ ኣብ ዝተፈላልየ መልእክትታቱ ወላ ጴጥሮስን ጽሒፍዎሎ አስፊሮ ማለት ይሁዳ ከማን ከተሕዞ ኾሎ ብምስዓሚን ጎይታ አትሒዝዎ ሐቀይ መጽዩን ኢየሱስ ክርስቶስ ኖርማል ሰላም ተኦሚ እቲ ምስዓም ንዓዓቶም ክራኸቡ ኾለው ኖርማል ምስዓም ሰላም ምባሃል ኖርማሊ እና ነገር ግን ይሁዳ ግን ንኽፋት ተጠቂሙሉ ማለት እዩ ስለዚ ሐዋርያ ጳውሎስ ኣብ ምዕራፍ 6 እንታይሎ ከዓጾ ኣብ ምዕራፍ 16 ቁጥር 16 ነዛ ክፍል እዚኣ ከዓጾ ኾሎ እንታይሉ ንሓድሕድኩም ከኣ በቅዱስ ምስዓም ሰላም ተባሃሃሉ አሜን እግዚአብሔር ይባርኩም ጸጉ ይብዛሐልኩም ናይ ሎሚ መጽናዕትና ኣነ ኣብ ዝወዲእ ኣለኹ